ሰላም ኣብ ኩሉ ኩርናዕ ዓለም እትርከቡ ክቡራትን ፍትዋትን ኣሕዋተይን ሓተይን ከመይ ቀኒኹም ከመይ ኣለኹም ድሓንኩም? ኣነ ሰላም እየ እግዚአብሔር ይመስገን። ከምቲ ኣነ ሰላም ዘለኹ ሰላም ክትኾኑ ናይ ኩሉ ግዜ ትምኒተይ እዩ። እሹም በሃር ሎማዓንቲ እውን ካብ ዘንበብኽዎ ሕፅር ዝበለ ስነ ፅሑፍ ሒዘልኩም መፅእ ኣለኹ። ካብ መፅሓፈ ጥበብ ኢያሱ ወዲ ሲራክ ምዕራፍ 1 ዝተወሰደ ማለት እዩ። እና ናብኡ ከብለኩም እየ ሰናይ ምክትታል። ዕብየት ጥበብ ኩሉ ጥበብ ካብ እግዚአብሔር እዩ ዝመጽእ ኩሉ ጥበብ ከዓ ንዘለዓለም ምስኡ እዩ ዝነብር። ነቲ ኣብ ወሰን ባሕሪ ዘሎ ሖፃ ወይ ንጥብጣብ ዝናብ ወይ ንናይ ዘለዓለም መዓልትታት ክቆፅሮ ዝኽእል መን እዩ? ቁመት ሰማይ ስፍሓት ምድሪ መዓሞቕ ባሕሪ ዕምቆት ጥበብ ክንደይ ከም ዝኾነ ዝፈልጥ መን እዩ? ጥበብ ቅድሚ ኩሉ ነገር ተፈጠረት ምስትውዓል ካብ ዘለዓለም ነበረት። መበቆል ጥበብ ካብ ላዕለዋይ ሰማይ ቃል ኣምላኽ እያ። መገዲ ጥበብ እውን እቲ ንዘለዓለም ዝነብር ትእዛዛቱ እዩ። መበቆል ጥበብ ካበይ ከም ዝኾነ ዝተገለጸሉ ሰብ ዶ ኣሎ? ነቲ ረቂቕ ክእለት ዝፈልጣኸ መን እዩ? ፍልጠት ጥበብ ዝተገለጸልኸ ንመን እዩ? እቲ ዓብዪ ተመክሮ ጥበብ ዝተረድአኸ መን እዩ? ኣብ ዝፋን ዝተቐመጠ እምብዛ ዝፍራሕ በይኑ ፈጣሪ በይኑ ፈለጣ ፍሉጥ ዝኾነ ሓደ ጥራይ ኣሎ ይቅርታ። ንጥበብ ዝፈጠራ ባዕሉ እግዚአብሔር እዩ። ምስ ረኣያ ክብርቲ ምዃና ፈለጠ። ንዝፈጠሮ ዘበለ ከዓ ብኡ መለኦ። ጥበብ ዘይተዋሃበቶ ወዲ ሰብ የለን። ኣብቶም ዘፍቅርዎ ግና እምብዛ ፈሰሰ። ንእግዚአብሔር ምፍራሕ ክብርን ልዕልናን እዩ። ዘውዲ ሓጎስ ደስታን ከዓ ይደፍአልካ። ንእግዚአብሔር ምፍራሕ ንልቢ ሕጉሶ ነዊሕ ዕድመ ሙሉእ ሓጎስን ከዓ ይህበካ። መወዳእታ እቲ ንእግዚአብሔር ዝፈርህ ሰብ ሰናይ እዩ። ብመዓልታት ሞቱ እውን እግዚአብሔር ክባርኾ እዩ። መጀመርታ ጥበብ ንእግዚአብሔር ምፍራሕ እዩ። ነቶም እሙናቱ ግና ኣብ ማህፀን ከለዉ እያ እተውሃበቶም። ንሱ ካብ ጥንቲ ዘመን ጀሚሩ ምሳና እዩ። ንሳ ካብ ጥንቲ ዘመን ጀሚሩ ምሳና እያ። እቲ ዝመጽእ ወለዶ ከዓ እምነቱ ኣብኣ ከውድቕ እዩ። ምልክት ጥበብ ማለት ንእግዚአብሔር ምፍራሕ እዩ። ንሱ ብህያባታ ፍጹም ተዕብየና። ልብና ብዝብህጎ ኩሉ ገዛናን ማዕኸናን ትመልኦ። ዘውዲ ጥበብ ማለት ንእግዚአብሔር ምፍራሕ እዩ። ብሰላምን ብምሉእ ጥዕናን ከም እትነብር ትገብረካ። ጥበብ ፍልጠት ምስትውዓልን ከም ዝናብ ትስደድ። ነቶም ዘፍቅርዎ ይቅርታ ነቶም ዝቐርብዎ ከዓኒ ክብሪ ትውስኸሎም። ሱር ጥበብ ንእግዚአብሔር ምፍራሕ እዩ። ጨናፍሩ ከዓ ነዊሕ ዕድመ እዩ። ንእግዚአብሔር ምኽባር ካብ ኃጢአት የርሕቅ። ንእግዚአብሔር ዝፈርህ ሰብ ንቁጥዐ ኣርሒቁ ይሰጎ። ገዛእ ርእስኻ ምብላኽ ምኽንያት ዘይብሉ ቁጥዐ ቅቡል ኣይኮነን። ከም እትወድቕ ክገብረካ ይኽእል እዩ። ተዓጊስኻ ተጸበ ድሓር ብቲ ዝገበርካዮ ክትሕጐስ ኢኻ። ልክዕ እትዛረቦ ጊዜ ክስካዕ ዝበጽሕ ሱቕ በል እሞ በቲ ሰናይ ጠባይኻ ዝና ክትረክብ ኢኻ። ጥበብን ክብሪ ኣምላኽን ጥበብ ብዘረባ ልባማት ሃፍታም እያ። ሓጥኣን ግና መንፈሳዊ ንምዃን ካብ ምንዓቕ ሓሊፎም ገለ ነገር የብሎምን። ጥበበኛ ክትኸውን እንተደሊኻ ትእዛዛት እግዚአብሔር ሓሉ ንሱ ከዓ ብጥበብ ክመልአካ እዩ። ንእግዚአብሔር ምፍራሕ ጥበብ እዩ። ንገዛእ ርእሱ እውን ትምህርቲ እዩ። ብእምነትን ትሕትናን
ይሕጐስ እዩ። ንእግዚኣብሔር ፍርሐዮ ትእዛዛቱ ኸዓኒ ኣይተፍርስ። ዝተኸፋፈለ ሓሳብ ሒዝካ ናብ ኣምላኽ ኣይትቕረብ። ኣብ ቅድሚ ሰብ ግቡዝ ኣይትኹን። ብዛዕባ እቲ እትብሎ ነገር ተጠንቀቅ። ከይትወድቕ እሞ ኣብ ርእስኻ ውርዴት ከይተምጽእ ኣይትተዓበ። ውሽጢ ልብኻ ተንኰል ስለ ዝመልአ ንእግዚኣብሔር ከዓ ስለ ዘይፈራህኻዮ እግዚኣብሔር ንኹሉ ምስጢርካ ክገልጾ እዩ። ኣብ ቅድሚ ጉባኤ ከዓ ከዋርደካ እዩ ይብል። ስለ ቃላቱ ናይ ቃሉ ባለቤት ልዑለ ባህሪ እግዚኣብሔር ኣምላኽና ይክበር ይመስገን። ዘንጠኽዎ ዘግደልኽዎ ብኣፈ ትጉሃን መላእኽቱ ይኣርመለይ። ካብ ጌጋይ እውን ኣርሙኒ ኩራቴ ኣሕዋተይ እና እዚኣ ትመስል ናይ ሎማዓንቲ ስነ ጽሑፍ። እግዚኣብሔር ኣምላኽ ጥበብን ምስትውዓልን ይዓድለና። ሰናይ ንዓኹም። ላይክ፣ ሰብስክራይብ ምግባር ሸር ምግባር ኣይትሕመቑ ኢኹም። ኣበራትዑኒ።